زين سياسة على بديك قبري نحن قد جانا لنا وقت هكذا قد جاء ዋናት ኢንተርኔት ሐሳብሲ አነ እየዝለና ልም ያሉ የአብይ አጨብጫቢ አክቲቪስቶችም እዚህ አለ ግደፍ ቀሽን ሸኸን አይተናቆም ናይ ጄኖሳይድ ቀደስት ባረክቲ ሽማግለታት አወል ስዒድ ግን ካፍቱ ጄኖሳይድ ነፃ ይነሩ ኣብ ኢትዮጵያ ስልጣን በመሓሩን ተጋሩን ተዓቢሉ ስለጸንሐ ሕጅኻ ኦሮሞ نحن نعبلሉ ጊዜ ወይ ካ ጊዜና እዮም ዝብል ዘሎ እዚ ግን የለነ ይብለካኒ ከም ዓይነት ሜንታሊቲ ዘሎም ሰባት አለው ክረጋገጽ ዝደሊ ኣሕዋቲና መባል ጀምር እንድሕር ዘየለ ኣሕዋቲ ኮነነ ይንፋለጥኒ እዚ ብኹነታት ወይ ካ ብኮንዲሽን በጌድና ሐመድ ማለት እንሰም ኤርትራውያን ከዓዮም ክልቲዩ በሐንሳብ ገረኸ ኺደ ይኽእል ይዝብል ሰላም ከመይ ቀኒኹም ክቡራትን ፍትዋትን ተኸታተልቲ ሽደን ሪአክትስ ዋን ናው ናይሎ ማዓንቲ ቪዲዮ ሒዞኩም ክሰግሬ دحنا ديكم أنا بوجن إجزابير مسجن سلام الله نز channel زي حدش تنزخونكم يتصاوعته يقرب زلهم مالتيو نز channel حدش تنحرد أخوكم سبسكرايب لايك كومنت شير قبرو نبارات تقولون كل ما هنا تريتو تتصحفكم كيلهم تقول لك زيت قبرو مالتي حندريتو رو خلب الشيء FFMOFFEN batch like girly anyways مالتي تشوم جن بتعمي ايشي بتعمي غرام شوميو كيدانا 41 كمي غحف سبيخا ودي إلنا له مالتيو صلاحي غحف صلاحي غحف شي غبرز غير غبر ميكائيل محري ازي مالتي تغرينيا كاب إريتراويان صبق تماهير كايل تماهير مالتي تغرينيا صبق تماهير كاب إريتراويان نمبراب تغراي سايبقولتن تغرينيا يزبل زلو دحان تغرينيا امنت عدي اتركبابي ابو قيلا غلغل زبل شوع خنري الا مالتي قا شوع خنو غعلا اينا ناملو معنت فيديو شتتي لهم كيدس حنت نوسخ حنت ريت امبورتانت زغونه تريت خصغي ستيف وندر سمع با نتمسجن كتحرم كتبل نبعلها صلاته تبزحلها تمسجن زبل زلو كندي زخون قطري كابي كمص يخل مخنياتو من اسين سدت انداوطه نسخا تبل كا كاصوم دودو غلب منታይ فليت كا زراربها قطع غبرلو كجمركا كيتودق إلا مالتيو وات از مودا እሺ እንታኻትለን ዘለኻ በኻሊ በኋላ ሞንታይ ዚ ስታቲስቲክስ ጠፊ ወዲ ካብ እሞጽም ዝብለኒ ካብ ዝሞጽ ይምጹ እንድሕር 20 30 24 ሺህ تعلمتن سوا وريدم ويكا 34 زوريا ካብ ዝሞጽ ይምጹ ወሪዶም ተባሂሉ በቃ ዜና ይወሪዶም ካሊ ነገር ይወልን አይወረድን ተቆይኑ አይወረድን ይካትብል ካብ እሞጽም ግን አነ ጨኒቆም ለሌል ካደ ዘርባለ እዩ እስከል ቀጽል ሻራይ ናፍተ ንቀጽል ከጀመርካ ከይተወደቕ ዝባሃል ነገር የለን ጀሚረ 3 ዓመት 4 ዓመት ገለ እገረም ኣብዚ ካ ተጽዊት ትገብሩ ሓደ ሰባት ኣለኹም ትንስኻትኩም ተውግዕዎ ትደልይዎ ነገር ክውግዓልኩም ማለት እዩ ሳስ ኔቨር እገንስት ትሩዝ ዝኸይድ ዝኾነ ይኹን ዓይነት ተሓሳስባ ገጽገጹ ማለት እዩ ዋላ ሓንቲ ምንም أبزي تايز بحال حبيب كات أمت أخم قاقحو سماعي قلاين دلنا أبزي حق زأمن راح يخمط زلوا زي شدري أكتوس وانيو let's go. Welcome to Shidden Reacts 1. بتقدمي فيديو رح نجمر فيمينيزم زبحال نجار الله مصيو مالتي فيمينيزم كابوزحات فيمينيستي أنا قل لنك زاروا خلوا قل بزحت رك أنا سيان سمع عندنا تاي مالت كون هو الناس معنا نقرأ مقرنا زخونه وقع let's go نابقوال ساندياغو أبا women empowerment زاريبا بق أخوينو وأخيل وعد تبعتي تنكسائسا مالتها يكونن بخ أصل زردانا إدل زارب زلو سلازي كل عين نزروات في السوشيال ميديا سلازلو حنسب ناتها رؤيته تترى زاريبا أنا تقول قوي مرجع ترى تزاريبا من البات دهلك حفتنا أنا أي ولدني كولد مرجع بلين أنت ده أيلا نساس تمهرنا على نبوم الحماق نجار سن كأفلو قبل عاد يكون خبها بجبو سب أبزع على الناس مرجع له مرجع وينات هاد السجن جن كان سبون كتوصل له مالته يكون جن كم زلوا تفلت جن practice كم زجبر تفلت فلو كنت قبره يتقبره عطنا يتوال في التنبقعتون دنوركس مهنياته أوكي كان سبت ريلاته بحال من قد كوخ سمعيا سلازي خونه أيته بحال مالت تعفينه له مالت يلن مالت سلازي يكونه بفلتت قعد كان أخن دقفنا لنا دق أنستيو بفلتت كمكتا أخن دقفنا لنا نبر بمترافد بمزنت قالنا ولا حدا خبص حنا خمزيك إليه ما تيتعزت تزارب زلوه مالت حسابا وصلوا كم زلوه مالتي بتعمي قوم نجر زلوه حسابي فيمينيزم زبهالسي استفلاليو معبلات تلاعيلهم يوم بزعبات فيمينيزم زبهال
ወግዒ ካብ 19 ክፍለ ዘመን ጀሚሩ ክሳብ ሕጂ ዘሎ ማለት እዩ ብፍላይ ቃቲ 2010 ዓመተ ምህረት ዝነበረ ማለት እዩ ትዝልዓለ 2015 ገለመለ ብድሕሪኡ ዘሎ ናብ ሕጂ ዘለውን ማለት እዩ በቋፅራ አውሮፓውያን ዳ ማዕበለ ዝኸደ ጉዳይ ፌሚኒዝም ብዙሓት ሰባት ክሳብ ሕጂ እውን ኣመለኻኽቶኦም ሓንቲ ጓል ኣንስተይቲ ፌሚኒዝም ንሕርዳ ኮይና ኣብ ኮሜንታት ገለኣቲኩም ተትሪእዎ መዓት ነገር ኢኹም ትሪኡ ማለት እዮም ዝብልዋ በቃ ፌሚኒስት ማለት እኮ ጽላእተ ወዳት ማለት እዩ ብሓጺሩ ወይ ከዓ ወዳት ስለ ጽላእ ሓንቲ ጓል ኣንስተይቲ ወይ ዝኾነ ሓደ ወድ እንተበዲልዋ ፌሚኒስት ትኸውን ገለገለ ዝብለ ተሓሳስባ ዘለዎ ኣብቲ ሕብረተሰብና ኣሎ ማለት እዩ ፌሚኒዝም ከምኡ ኣይኮነን ትኽክለኛ ነገሩ እንታይ እዩ ብፍላይ ኣብቲ ሕጂ ዘሎ ዘመነ ቴክኖሎጂ ደቂ ኣንስትዮ ኣብ ምምራሕ ኣብ ናይ ቴክኖሎጂ ስርዓት ኣብቲ ቴክኖሎጂ ባዕሉ ማለት እዩ ንኣብነት ሓንቲ ጓል ኣንስተይቲ ወሳኒ ተዋሳኢት እያ ኢልካ ምእማን እዚታት ብምሉእ ሓዊሱሲ ዘለዋ ዓብይ ጽልዋ ጽዕንቶ ፖዚቲቭ ጽልዋ ማለት እዩ ንሳን ከይተውፅእ ወይ ከዓ ንከይተጉልህ ኣብ ገዛ ተዓጽያ ክትውዕል ስለ ዝገብር ሞትሎም ዘሎ ዘመን ከዓ ንኣብነት ናብ መሪሕነት ናብ ሊደርሺፕ ገለ ክትወርድ ስለ ዘለዋ ብተግባር ከዓ ክሰርሕ ስለ ዘለዋ ጓል ኣንስተይቲ ግን ኣብ ገዛ ጥራሕ እንድሕር ደኣ ኮፍ ኢላ ትሰርሕ ትውዕል ኮይና ከምዚ ዓይነት ነገር ኣክሰስ ክትገብር ስለ ዘይትኽእል እቲ ሲስተም ከም ዘሎ ወይ ከዓ እቲ ስርዓት ከዓ ነታ ጓል ኣንስተይቲ እንዳ ዓምፀፃ እንዳ ጎምፀፃን ስለ ዝኸይድ ኣንጻሩ ዝተበገሰትሉ ኣካይዳ እዩ ማለት እዩ ብዙሓት ደቂ ተባዕትዮ ድማ ቃል ኣምላኽ ብምጥቃም ማለት እዩ ንኣብነት መጽሓፍ ቅዱስ ከምዚ ይብል እዩ መጽሓፍ ቅዱስ ከምዚ ጌራ ንጓል ትተኣዘዞ ገለገለ ይብል እዩ መሰል ብከምዚ መንገዲ እዩ ዝዛረብ ገለ እንዳበሉ ናብ ዘይኮነ ዋላ መጽሓፍ ቅዱስ እውን ዘይብሎ ማለት እዩ መጽሓፍ ቅዱስ ሓንቲ ጓል ኣንስተይቲ ንወዲ ተባዕታይ ተኽብሮ ልክዕ ጎይታ ኢየሱስ ክርስቶስ ንቤተ ክርስቲያን ከም ዘኽበራ እዩ ይብል ንኣብነት ብመጽሓፍ ቅዱስ ንሱ ከዓ ጎይታ ኢየሱስ ክርስቶስ ነታ ቤተ ክርስቲያን ከም ዘኽበራ ከኽብራ ኣለዎ ንሓንቲ ጓል ኣንስተይቲ ናይ ገዛ ዘውዲ እያ ናይቲ ሰብኣይ ኢሉ ይገልጻ ግን እዞም ካልኦት ሰባት ከምዚ ዓይነት ትምህርቲ ዝተማሃሩ ጠዋይ ትምህርቲ ወይ ከዓ ዝተማሃሩ ደቂ ኣንስትዮ ክዕምፅፁ ደልዩ ወይ ከዓ ጉልበቶም ተጠቂሞም ሲ እታ ተፈጥሮ ዝሃበቶም ናይ ወዲ ተባዕታይ ጉልበት ተጠቂሞም ንጓል ኣንስተይቲ ክዕምፅዋን ኣብ ስራሕ ዓለም ከይትህሉን ወሊዳ ከይትዕቢ ወዘተ ገለገለ ዝገብርዋ ብዘይ ንሳቶም ሰብ ከምዚ የለ ንሳ ብትሕቲኦም ፀግዕተኛ ከም ምዃና ገይሮም ከሪኡ ዝፍትኑ ሰባት ግን እዚ ፌሚኒዝም ዝበሃል ምንቅስቃስ ጀሚሩ ንዓኣቶም ኮምባት ንምግባር ወይ ከዓ ንምዕጋት ዝመፀ እዩ ማለት እዩ ድሕር ዳ ተዓጊትኩም ኣሰየት እዚ ተዓጊትኩም ግን ምምሃር እዩ ሓሶት እዩ ብፍላይ እቲ ሓደ ሜዝ ገለት ኣዛራርባ ካፍቲ ሕማቅ ወግዕ ዘሎ ጓል ኣንስተይቲ ወዲ ንሕዳ ፀልእ ኮይና ፌሚኒስት ኣትኸውን ገለገለ ዝብለ ተሓሳስባ ኣሎ ብጣዕሚ ኣዝዩ ኣሸጋሪ ዝኾነ ኣተሓሳስባ እዩ ብዙሓት ባህላዊ እምነታትን ልምድታትን ሃይማኖታትን ኮን ደቂ ኣንስትዮ ክሳብ ከባቢ ብልዕተንሲ ብምስፋይ ሰፊዮም ማለት እዩ ብልዕተን ሰፊዮም ሲ ዝወፍሩ ወይ ከዓ ናብ ካሊእ ዓዲ ዝገሹ ባህሊ ዘለዎ ዓለም ኢና ዘለና ስለዚ ኣየድልን ኢልካ ክትዛረብ ከለኻ ጉድኣት እዩ ዘለዎ እምበር ጥቕሚ የብሉን ዳህላክ ፌሚኒስት እየቴላ እትገብሮ ዘላ ብኣንጻር ፌሚኒስት ወዲ ፀልእ ማለት ኣይኮነን ማለት እዩ ወሲድናዮም ቀፂልና ናብ መና ንኸይድ ንማዕበልና ንረኽቦ ማዕበል ከዓ ሎማዓንቲ መግለፂ ኸቡ እዮም ክቡር ፕሬዚዳንት ወይ ከዓ ይህሉ ይኾኑ እዮም ማለት እዩ ስለዚ እቲ መግለፂ እዩ ወሃብ እዩ ዝበሃል ዘሎ ዋና ቶም ፕሬዚዳንት ዝገልፅዎ ዘሎ ምክንያት ብናተይ ምክንያት እዩ ዋና ሴንተር ናይቲ ሓሳብ ሲ ኣነ እየ ዝብለና ጎይታ ማዕበል እሺ ንቐፅል ዘን ሲያስ ዓለም ጥያቄ ክገብር ኣመስጉኑና በዚ ጋጣሚ ንሓና ግብጃ እዛ ኢንተርቪው درجة أنا خبز في الترسي أبدو أتزي رئيو أي فلتني إنترفيو أنا قرنا يا أخي نحن قبيجة أنا لنا وكهجر قبيجة كما أتمثل الله كما أتحمد الله ذا قدي الذي أمسكوننا وفي الصباح دحت إنترفيو أبزي كان هي سينا ويبزعبو كنزارة بقيت يقول كابزي كنزارة وزغننا وتأي أيكون كابتن زارو زغننا وتأي أيكونني معبر مالتي تنقال انتهي لهم مع يو زناب كزن بيلهم زخون عد الزناب مستشجروا كيدو من أفت تنقال مالتي زناب مع ذا يزن بيلهم تزنب متشل سنة يزنب تزي كوين يقول متشل حمله وندو أيزن من كيبري لكم ويلي بال حجر المس بقمة ريقات زارب زلا خافتن إحنا لم كنا نزارو وزقنا وزاي كونوا نيتنس مجلس أزهو فلوت زيد أنا قمت عندي أسكر خالي قمت اللي كات قمت كاوشت زم صحايو مستير بزولي حجي كاوشت يلن كاوشت يقرول كامن يرو مالتي معبل ودي دريقة من شخا
يدرقوا بعلو دطابام كم دي اغيرهم هاشي ابزي اخا مالتيو بقشن بشيخن زمص سلام يلن اش بمندا اخ مصدلهم بسيطان ستالين غدف قشن شيخن ايت نعقوم يخان دحر كيدوم تم قشاوشتنان توم شيخاتنان كيدوم سلام ناي مغوار عدلهم يغبروا غدفو إنا نبل احنا مالت ابزي كو وسانا ايد زبال يبلان غدفو خام ببال እስከነሱ ማይን ስታሊን እንዳት አታገኛቸው ምናምን የሃይማኖት አባቶች የኦርቶዶክስ አባቶች አላገኘም ብሎ ነው በነገራችን ላይ ይሄ ያገኘው የዲፕሎማሲ ግሩፕ ነው የዲፕሎማሲ እልም ያሉ የአብይ አጨብጫቢ አክቲቪስቶችም እዚህ አሉ እኔ አሁን ትግራይ እዚህ ላይ መድረሷን የሚያሳዝነው ጉጅለንትና እያለ የሚውል ማለት ነው ጉጅለ ደብረጽዮን እያለ እየተሳደበ የሚውል ማንም አለቅላቂ የብልጽግና ተቀላቢ እዚህ አለ እና ይሄን ለትግራይ ሰላም ለማምጣት ነው እዚህ የመጣው የኦርቶዶክስ አባቶች አልቀበልም ብሎ የትግራይ ዲፕሎማሲ ቡድን የዲፕሎማቲ ቡድን የሚባል መቀለ ራሳቸው ተጠራርቶ መጡ እዚህ ላይ መጡ እውነት ዲፕሎማሲ ቡድን ሃይማኖት አባቶችም አሉበት ባለሀብቶች አሉበት አክቲቪስቶች ምናምን ያለበት ነው ይሄ ግን የትግራይ አክቲቪዝም መሬት ላይ ዘጭ ብሎ ባለበት ጊዜ አብይ አህመድ ከነዚህ ጋር ተነጋግሮ ለትግራይ ሰላም ያመጣል ማለት ነው አይዞ አንተኮ የተከበር ክቡር ጠቅላይ ሚኒስትር ትግራይን እኮ በጣም ነው የሚወዷት የሚል ነው እዚህ ያለው ተቀላቢ እሱ የሚቀልበው አብዛኛው እዚህ ጋር እሱ ከሱ እንትን የሚከፈለው ነው حراي ስለዚህ ዞም ተላይኹም ዘሎ ሽማግሌታትን ቀሻውሽትን ሕጽር በዘለ መልክዑ ንሱ ዝቅልዎም እዮም ዋላ መቀለ ኾፍ ይወሉ እምበር ዶክተር አብይ ዝቅልዎም ናይ ብልጽግና ተቀለብቲ ኮይኖም እዮም ዝሰርሑ ድሕራይ ግን ከምዚ ንሰላም ክነጣዓርቕ ኢና ብዝብል መጽኦም ከይዶም ይዝብል ይቀልቦም አይቀልቦም ቀሊቦም ንሰላም ድሕር ሰሪሖም ተይተቀለቡ ንሰላም ተሰርሑ ጽቡቕ እዩ ነይሩ ኣነ ግን ዝብል መራሕቲ ሃይማኖት ኦርቶዶክስን እንተኾነ ሕጂ ንኣብነት ከብድኻ ሓምልም ለአዮ زبان كاسبير أيو زبهلا بهلا دي زل حق إيدو كودوم مسكم كودوم انتهي فليتنا لهم بسرو نشوم كا أفتي بيت كريستيان وندو تعرق قال تاريخ ديو ما تفتي بوليتيكا قالوا كو تقمين حاصل زخونه سقمي يقولون كم ود سب وزحنا قري زلوا زي تأمن الحسابي أمن النيلكا دمت أتعقون كتب التخليق بيتك زي أبيهر قن دمت أتعقون زبهلا لين حجنا بجنة كير كاسي أنا دمت أتعقون إمارس أنا رأي خاطرين فتان فتأرد هون كاز يتعرق كايز ولا كاب حتصير قنا يتعرقون هاي لهم يتعرقوا كنعرق ينازل ننتا إن من كعرقوا نوعلاتهم هيمانات مس هيمانات يتعرقون من قسيهم كعرقوا صغار زلوا مالتي بس أميزين كي بق إحنا بتعاملنا نقرن أبزي زمرورو زي سمع سب قال خلي خليه بس من يمكن ولكم عين خدم keep it up نبل وسنت زغون حتى تعالوسكي ما راح هيمانات بلا تقرأي لي إخو مسكيزيا ومن قستن مس ما راح هو حتى نزتها قبل كايد له جزء قلني صمدوا مكاد مس فيدرال كايد له ذات سلام أي كارن يدل أي كارن معناته أبي أحمد زوم شماغلة اليوم أبي أحمد الأخوم ناي جينوسايد قدست بارختيهم بايزوي خرسعيول ناي جينوسايد قدست بارختي شماغلتاتين توم باباسات توم مشايخ أو زنورو توم تكريو أبي أحمد الأخوم نحنا تبدلتينا مريتنا يملس ኣብ ሕገ መንግስቲ ኢትዮጵያ ዘሎ ግዛኣታዊ ሓድነት ትግራይ ይመለስ ተመዛበልቲ ወገናትና ላው ይፊዱ ውዕል ፕሪቶሪያ ይፈጸም ኢና ንብል ዘለና ሽማግሌታት እውን ልይኽዩ ጊዜያዊ ምሕዳር ትግራይ ላው አብይ አህመድ የተቀበለው ሐስ አብይ አህመድ አተሐሳሱ ሪትሮቨርትድ ሜንታሊስቲክ ለሆነ አተሐሳሱ ስለዘለው አይትሕተቱ ውዕል ፕሪቶሪያ እውን ተግብር ይልካስ አይትሕተቱን መሬትኩም ነው አይትሕተቱ ተመዛበልቲ ወገናት እውን ላው ግዛኣቶም ملسلنا الكاس يتحتون اللي يقول الشمال قد يديو خلاص حرايشي أقل بيلنا خنري أين أمبر كوا تازربات ريهم معهم تسمعهم أنا زوج الله نجاري بلين بخالي بهلاجن أي قارن يخدتي أنت بلتلو يكاد أبا يكونن يلون تقلد سولست عي مسيل نيرو نسلام إن نسر حزلنا إحنا بوجنا سلام نحرد أخوينه بتيزمت سلامنا فلا لا يوم تأيو وزبلي مسيل نيرو تفلا لا يجن تأيز بالزول نسو توم بمأخذ إثيوبيا أستل أخو شمال قلتات يكونوا خالق تزلوا أفتي جونوسايد سواتي أمنيرهم بعد أول سعيد جن كافت جونوسايد نزاي نيرو من ما يقدر زي عينا بك إحنا فليت كابتانا توزروا زي أتردي زلهم مالتي أيكونون كيبلن زلهم أنا كلتي أمن ديم نيرهم أفتي قد دايزي كلتي يوم قاد أس أول سعيد نوعلو تعاتيقو دقيت تعاتيقو قال زارو زنبرة سبي حدث تفلي نجر أي رأخلكم منها عركة خوينو عركي جنت عرقهم نايت عنا عرقة زي مخانو بزي إزرائيل لناكمون بزح جزية تصوم رخمون باقوابو جليس إيه حمش تجزي شديش تجزي خدوجو ما يكلني
ናይ بحق عرق تزخون ናይ بحق شمግልና ጽምዶን ተዝኾን ነይሩ ግን ጽምዶ እንዲዩ ካብቲ ምጻ ካብዚ ዋ እሞጽበቕ ንሕናስ በይንታ ኢና ክንዕረቕ ኣይንሰማማዕኒ ልሓሲብና ነርና ሞን ተሊኢኹስ ሓባራውን ምንታይ ዘይንገብሮ ወይ ድማ ሽምግልና ካብዚ መጽ ምጻ ንሽምግልና ዶ ብየማን ጸጋም ኢልካ ትፈልይ ኢኻ ብዝብሉን እኮ ምተዛረቦ ነይሩ ማለት እዩ የለን ከምኡ ኣኻእሎ ገለ ናይ ባዕሉ ወካይዳ እዩ እስኪ ናብ ዳን ወዲ መምህር ሒዘኩም ክሰገር ዳን ወዲ መምህር ዝብለና ዘሎ ሓንቲ ነገር ኣላሞ ንዓ ብደንብ ጌርና ንስማዕ ኣሕመድ ሲ ናይ ኩሻውያን ሃገር ይኽፈጥር ደልዩ ስለዚ አንጻርና ወይ አንጻርቶም ኣብ ኤርትራን ኢትዮጵያን ዘለና ሴማውያን ንባላ ህዛብ ዘቐንዐ ሓድሽ ትልሚ ዘውፅ ዘሎ ኢሉ ዝኸስ ዘሎ ሕጂ ሓቅን ምዝራብ እዚ ሓሳብ እዚ ብወገንቶም ናይ ኦሮሞ ኤሊታት ብብዝሒ ይስማዕ እቲ ምኽንያት ከዓ ሩድ እዩ ንመጀመርታ ግዜ ናብ ስልጣን ስለ ዝመፁ ንሰሙውን ናይ መንነት ፖለቲካ እዮም ክፃወቱ ጀሚሮም ዘሎ እቲ ሓሳብ እንታይ እዩ ኣብ ኢትዮጵያ ስልጣን በምሓሩን ተጋሩን ተዓቢሉ ስለ ዝፀንሐ ሕጂ ከዓ ኦሮሞ ንሕና ንዕብለሉ ግዜ ወይ ከዓ ግዜና እዮም ዝብል ዘሎ ስለዚ ንሳቶም ናይ መንነት ፖለቲካ ፈጥሩ እንተለዉ ህግደፍካ ምስ ትግራይን ኣምሓራን ኮይኑ ነዚ ናይ ሴማውያን ቀጻልነት ንኽቃለሱ እዩ ጽምዶ ዝብል ዘሎ ወይ ከዓ ንሕና ሴማውያን ኢና ንሕና ሓደ ኢና ገለ ዝብል ናይ መንነት ፖለቲካ እንተልዒሉሲ ኣምሓሩን ተጋሩን ከምዚ ኣምንዎ እዩ ተረድዩ ኣሚኖሞ እዮም ከዓ ሕጂ እዚ ንምንታይ እየ ዝጠቕሶ ዘለኹ እዚ ንሕና ፍሉያት ኢና ንሕና ከምዚ ኢና እናበልካ ዝግበር ናይ መንነት ፖለቲካ ምስ ስምዒት ዝኾነ ሰብ ክሰማማዕ ስለ ዝኽእል ኣዝዩ መሳጢ እዩ የግዳስ ፀረ ዲሞክራሲን ናጽነትን ኢኻ ምክንያቱ ንነገራት ካብ ናይ ሓሳብ ኩርናዕ ዘይኮነ ዝጥምቶም ካብ ናይ መንነት ኩርናዕ ይዝርዩ ትክክለኛ ሓሳብ እዩ ግን ሓንቲ መእረምታ ዘላታ ናይ ዳን ወዲ መምህር ዝእረም ነገር የብሉ እንተዋና ኣነ ከም ርእይቶ ዝዛረቦ ነገር ግን ኣብ ሴማውያን እዮም ኣመራርሓ ኮይኖም ብሰሜንያት መሓደር ፀኒሕ ኣብ ትብለሉ ሓሳብ ካብ ብዙሓት ካብ ሴም ዓልየት ወፃእ ዝኾኑ ምናልባት ብቁፅሪ ንኢሶም ክኾኑ ይኽእሉ ግን ብኮንትሪቢሽኖም ብረብሓ ወይ ከዓ ኣብቲ ትሕዝቶ ናይቲ ህዝቢ ግን ተገዳስነት ሃልዩናሲ ክንቆፅሮምን ኣብ ግምት ውሽጢ ክንእትዎም ንኽእል ኣዝዮም ብዙሓት ዓልየታት እዮም ነይሮም ብወገና ማለት እዩ ብኣውርኡ ድማ ንሕና ሴማውያን ጥራሕ ይኮናን ከምዚ ዓይነት ተሓሳስባ ግደፍዎ ንሕናስ ጻዕዱ ጥራሕ ይኮናን ወይ ከዓ ናይ ዓረባውያን ዓልየት ናይ ዓረብ ዘርኢ ጥራሕ ዘለና ሰባት እውን ኣይኮናን ወይ ከዓ ካብቶም ናይ ሴም ዝበሃሉ ብሕብሪ ቆርበቶም ካልኦት ዝኾኑ ዓይነት ሰባት እውን ኣይኮናን ንሕና ሕንፋፅ ኢና ማለት እዩ ሓበሽ ዝተሓንፈፅና እውን ከም ዝኾንና ኢና ዝፍለጥ ማለት ታሪኽና ስለዚ ኩሽ ዝበሃል ዓልየት ቀዲሙ ዝነበረ ኣብ ኣኽሱም ሰፊሩ ዝነበረ ዓልየት እዩ ወይ ከዓ ህዝቢ እዩ እቲ ካብ ደቡብ ዓረብ ዝመፁ ነጋዶ ብፍላይ ጋኣት ስልጣን ኣኽሱም ኣብ ዝለዓለ ደረጃ ኣብ ዝበፅሓሉ መፅኦም ኣብ ዝተሓንፈፅሉ እዋን ዝተወለደ መዓት ሰብ ኣሎ ጽላት ዓጅቦም ዝመፁ ንታቦተ ሙሴ ወይ ከዓ ጽላት ናይ ሙሴ ዓጅቦም ዝመፁ ድሕራይ ከዓ ምስ ህዝቢ ተዋሊዶም ዝተረፉ መዓት ሰብ ኣለዉ ስለዚ ንሕና ብኩለንተናና ብየማን ጸጋም ድሕር ዳ መፂኻ ብስሩ እውን ትጸሊም ዝበሃል ከለር ብሕብሪ ቆርበትና በርንድ ፌስ ዘለናሲ ካበይ ዳ ኣምፂና ኢና ኣለና ኢና ሕዋሳት ኢና ስለዚ እቲ ናሬሽን እዚ ምናልባት እንታይ ይኸውን ዝኽእል ኣመና ቪክቲም ሜንታሊቲ ወይ ከዓ ኣነ ተጠቂዐ ነይረ ናይ ዝብላት ተሓሳስባ ሰብ ውፅኢት ተዘይኮይኑ ዋጋ የብሉን እንድሕር ዳ ክገዝእ ደልዩ ማንም ሰብ ክመርሕ ይኽእል ኢሎም ዘመነ ፌደራል እዩ ሰብ ዓቕሚ እንተለዎ እምበር ፍልጠት እንተለዎ እምበር ዓልየት ካበይ መፂ ዝበሃል ናይ ንጉሳዊ ዓልየት ዝመርሖ መንግስቲ ኣይኮናን ነካይድ ዘለና ማለት እየ ቅልል ኣቢለ ክነገረካ እዚ ግን የለና ይብለካ እኔ ከምዚ ዓይነት ሜንታሊቲ ዘለዎም ሰባት ኣለዉ ብዛዕባ ኤርትራ ክንልዕል ከለና ዘስሐቐ ነገራት ኣሎ ፖለቲካ ኣትሞስፌር ምስ ተቐየረስ እቲ ናቱ ረብሓ ክረጋገፅ ዝደሊ ኣሕዋቲና ምባል ይጅምር እንድሕር ዘየለ ኣሕዋት ኣይኮነን ይንፋለጥን እዩ ሕዚ እዚ ናይ ፖለቲካ መደቀሲ እዩ ዝግበር ዘሎ ንዓይ ግን ከም ሰብ ማለት ተጋሩን ኤርትራውያንን ቀደም እውን ኣሕዋት ነርና ኢና ሕዚ እውን ኣሕዋት ኢና ጽዋዕ እውን ኣሕዋት ኮይና ንቅፅል እዚ ዓድ ነገር ስለዚ እዚ ነቲ ፖለቲካዊ ዝለዋወጥ ስራሕትስ ኣፌክት ክገብሮ ይነበረን ኢና ንብል ዘለና ማለት እዩ ኣፌክት ክገብሮ ይነበረን ግን ኣፌክት ይገብሮ ኣሎ ትክክለኛ ዘረባ እኮ እዩ እዚ ፋንዳሜንታል ትሩዝ እዩ መሰረታዊ ተፈጥሮአዊ ሓቂ መሰረታዊ እዩ ካልኣይ ግን ተፈጥሮአዊ ሓቂ እዩ ተተፈጢራ ኣነ ንኣብነት ሽደን ድሕር ኮይነ ሽደን ኣቦይ ክወልደን እንተሎ ምናልባት ኣቦይ ካልእ ሰብ ክኸውን ይኽእል እምበር ኣቦይ ሓደ እዩ ሓሙሽተ ኣቦ ገለ ክወልደና ይክእል ንዓይ ሕዋት ኢና ክንብል ከለና እቲ መውስቦ ጥራሕ ኣይኮነን እቲ መላግቦ ወይ ከዓ ጉርብትና ጥራሕ ኣይኮነን ሕውነት ብትውልዲ ብቐጥታ ዝምድና ብትውልዲ ሓረግ ዝቁፀር እዩ ስለዚ ናብ 40 እኳ ይበፅሕን ናብ 50 ይበፅሕን ኣብ ቀጥታ ኣብ 7 ዘይበፅሕ እውን ትውልዲ ስለ ዘሎ ሕጂ ማለት እዩ መንጎ ኤርትራን ትግራይን እዚ ጉዳይ እዚ ሒዝካ ኣሕዋት ኣይኮናን ነርና ኢና ስዊልና ድሕራይ ከምዚ ኢላ ጣልያን ንበይና በዚ 30 ዓመት ገዚኣትና 40 ገለገለ ዝብል ናይ ምድርባሽ ሕቶ ንዓኻትኩም እየ ዝገርፈልኩም ኣነ ኣሕዋት ዲና እዎ ኣሕዋት ኢና ኣሕዋት ዘይኮኑ ህዝብታት ኣሎና ዶ ኣብ ማእኸልና ክልታና መዓት ሞሊኦም ኩሎም ብሄራት ኣሕዋት ወይ ከዓ ኩሎም ብሄራት ኣሕዋት ዘይኮኑ ኣይኮኑን ዘሎ ኩሉ እዩ ዘሎ ማለት ተሓዋዊሶ ኣሎ እዩ
እቲ ሓቂ ግን እንታይ እዩ ከምቲ ንሶም ዝበልዎ ከምቲ መምህር ሙሉ ወርቅ ተዛረቦ ነገር ሓደ ነገር ኣሎ እዚ ብኹነታት ወይ ከዓ ብኮንዲሽን ኢፍ እንተኮይኑ እዚ እንተዘይ ኮይኑ እዚ ኣይኮነን በቃ ትሕውነት ሓቂ ሪላቲቭ ሓቂ ክኾነን ፕራግማቲክ እዩ በቃ ናይ መወዳእታ እዚኣ ከውሕበልዋ ነዲልካ ዘይተነድለ ሓቂ እያ ማለት እዚኣ ብጣዕሚ ካብ ደስ ዝበለት ንወግዕ እያ ማለት ባንዴሮም ሒዞም ዝነብ ዓደታት እውን ኣቢዶም ሓቢሶም ስርሖም ገዲፎም ኣብዚኣ ትፈልጣ ኢኻ እታ ትነብራና ተቃለሱ ፈልጥ ያነ ብርጌድ ንሓመድ ማለት ንሶም እዮም ኤርትራውያን ከዓ እዮም እኮ ኣነ ምስ ኤርትራ ሰላም ክገብረለን ንኽብል ከለኹስ ህግደፍ ስለ ዘሎሞ ምስ ህግደፍ ሰላም ስለ ዝገብር ዘለኹ ንብርጌድ ንሓመዱ ደርብዮ መን ኢሉ ንምንታይ ኢኹም ዝሓስብ ሰብ እውን ይገርመኒ ሓቢረዮም ይውዕል ስለ ዘለኹ መን ኮይኖም እዮም ዝቃለሱ ዘለዉ ዝብል ይርዳእኒ ከም ሃይለ ግን ተሓቲትካኒ ኢለካ እኮ ኣነ 10 ግዜ 20 ግዜ እንተወልክዎ እውን ዘይሕፍረኒ ብርጌድ ንሓመዱ መናእሰይ ኤርትራ ተቃለስቲ ኤርትራ ተወዲቦም ዝቃለስሉ ናታቶም ውዳበ እዩ ተወዲቦም ትግራይ ትዕወት እንዳበሉ ጸኒሖም እዮም ሓቶም ጸሊኦም ኣይኮኑ ካብታ ኣዲኡስ ካብታ ሓውስ ንወዲ ሓትኖ ናፊቆ ኣይኮነ ኣዲኡን ሓትኖን ሓደ ስለ ዝኾና ናብ ሓደ ዘምፅእ መንገዲ ሒዘ ዝኸይድ ኢሉ ዝቃለስ ዘሎ እምበር መንነቱ ጸልዮ ኣይነበረን ኤርትራውነቱ ጸልዮ ኣይነበረን ሓራ ሕጂ እቲ ናይ ሃይለ ዘረባ ክልተ እዩ ክልቲኡ ብሓንሳብ ገይረ ከኺደ ይኽእል እየ እዩ ዝብል ክልቲኦም ሓቢሮም ዘይኸዱ ምክንያታት ትማሊ ውፉይ ተዛሪቦ ኣብ ዝኾነ ቪድዮ ቅሪበልኩም ነይረ ንኣብነት ጽገና ጥራሕ ይዘድሊ ዝብሉን ረጅም ቼንጅ ዝብሉ ወይ ከዓ ስርዓተ መንግስቲ ብሙሉእ ጠቕላላ ተቐይሩ ምናልባት ርእዮተ ዓለም ቀይር ይኽእል ዘይቀይር ይኽእል ግን ስርዓተ መንግስቲ ብጠቕላላ ቀይርና ኢና መንግስቲ ክነመሓድር ዝኽእል ኢሎም ዝሓስቡን ሓቢርና ንኸይድ ስለዘይኮርና ሓቢርና ይንቃለስን ኢና ይብል ነይሩ ሕጂ ክልቲኡ ኣነ ግን ከዋህዶ ይኽእል እየ ይብለሉ ሃይለ ደደቢት ኣጋላልፂ ሃይለ እዚኣ ብሕፅረት ዝበለት ቋንቋ እታ ውህደት ብርጌድ ንሓመዱ ዋላ ምስ ድሌታቶም ኤርትራውያን እንዲዮም ትፅምዶ ዝግበር ዘሎ ድማ ምስ ኤርትራ እንድሕር ደኣ ኮይኑ እቲ ስርዓት ለውጢ ገለገለ ዝብል ንኣብነት ሕጂ ኣብዚ ሽግር ዝወፆም ማለት እዞም ረጅም ቼንጅ ወይ ከዓ ራዲካል ቼንጅ ኢሎም በቃ ጠቕላላ ለውጢ ክህሉ ኣለዎ ኣብቲ ገለ ኢሎም ዘረባ ዝዛረቡ ሰባት ወይ ከዓ ካብ መንግስቲ ጀሚሩ ክልወጥ ኣለዎ ገለገለ ዝብሉ ሰባት ምስ ትፅምዶ ሕጂ ኣይክኸዱን እዮም ማለት እዩ ሓሳቦም ፍሉጥ እዩ ንምንታይ ዓድና ትማዕብለልና ቅዋሚ ሃሉ ሕገ መንግስቲ ሃልዎ ፓርላማ ሃልወና ከምዚ መረፀ ሃሉ ገለገለ ተኮይኑ ትፅምዶ ምናልባት ምስ ተፃመድካ ክፈትሕ ዝኽእል ነገር ክኸውን ይኽእል እዩ ትናታቶም ሕቶ ግን እቲ መንግስቲ ስራይ እንደለየና ሕብሪ ዓይኑ ይምችወና እንድሕር ደኣ ኮይኑ ማለት ሕብሪ ዓይኑ ካሊእ ክኸውን ይኽእል እዩ ዝብል ርእይቶ እዩ ዘለኒ ስለዚ ኣብዚ ሽግር እዚ ነናይ ባዕሎም ዝኾነ መግለፅታት ዋላ እንዳሃለዎም ሒዘዮም እየ ዝኸይድ ብሓንሳብ ይኽእሎም እየ ይብለሉ ሃይለ ደደቢት ኣኸኣለይ ሃብካ ኢልና ንሕና ናይ ሎማዓንቲ ቪድዮና በዚ ንዛዝም ለዋም ቀነ ክኾነልኩም እየ ዝምነ ሻው ድሓና ቀኒውታ ሰላም ቀነ ውድላይት ድሓና ሕደርታ ሓዋተይ ማለት እዩ